ኣብ ደቡብ ኣፍሪቃ ዝነብሩ ኤርትራውያን መንእሰያት ውዳቤኦም ብምሕያል ተሳትፎኦም ኣብ ሃገራዊ መደባት ከም ዘዕዝዙ ብ5 ጥቅምቲ ምስ ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ኣብ ዘካየድዎ ርክብ ኣረጋጊጾም። ኣምባሳደር ሳልሕ ዑመር ተራ ኤርትራውያን መንእሰያት ኣብ ምህናጽ ውሕስነት ቀጻልነታ ዘረጋገጸት ሃገር ብዝብል ኣርእስቲ ብዛዕባ ህሉው ኩነታት ሃገር፣ ማሕበራዊ ፍትሒ ንምንጋስ ዝካየድ ዘሎ ዕማማትን ተራ መንእሰያትን ኣመልኪቱ ሰፊሕ መብርሂ ከም ዝሃበ ካብቲ ቦታ ዝበጽሓና ሓበሬታ ኣመልኪቱ። መንእሰያት ከም ተካእቲ ወለዶ መጠን ኣብ ታሪኽ ህዝቢ ኤርትራ ዝተሰረተ በሪኽ ንቕሓት ክህልዎም ወሳኒ እዩ ዝበለ ኣምባሳደር ሳልሕ፣ ንረብሓ ሓፋሽ ዝዓለመ ኣብ ሕብረተሰባዊ ክብርታት ዝተሰረተ ሓሳባት ከማዕብሉ ኣዘኻኺሩ። ንኣገዳስነት መንነት ኣብ ምፍጣር ሓይልን ውዳበን ብምንጻር ድማ፣ መንእሰያት ብሓፈሻ ኣብ ስደት ዝነብሩ ድማ ብፍላይ፣ መንነቶም ዓቂቦም ውዳበኦምን ጥርናፈኦምን ብዝለዓለ መልክዑ ብምሕያል፣ ሃገር ኣብ እትጠልቦ ኩለንተናዊ ዕማም ሱታፌኦም ክዕዝዙ መድረኽ ዝጠልቦ ጉዳይ ከም ዝኾነ ኣስሚርሉ። ተሳተፍቲ ብግደኦም ኣበርክቶኦም ኣብ ሃገራዊ መደባት ከም ዘዕዝዙ ብምርግጋጽ፣ ንንጥፈታቶም ዝከታተላን ዝኣልያን ክልተ ኮሚቴታት ከም ዘቖሙ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ዝተፈላለየ ኩርናዓት ዓለም ዝርከቡ ኤርትራውያን ዜጋታት ዝውንንዎ ፍልጠት፣ ዓቕሚ ይኹን ንዋት ኩሉ ንሃገረይ ካብ ዝብል ኒሕ ተበጊሶም ሃገራዊ ኣበርክቶ ክገብሩ ጸኒሖምን ኣለዉን። ከም ኣካል ናይዚ ዘሐብን ስራሕ፣ ኣብ ኣሜሪካ ዝቕመጡ ግዱሳት ኤርትራውያን መንእሰያት ንኮሌጅ ሕክምና ኦሮታ ዝተፈላለየ ናውቲ ብሓገዝ ኣበርኪቶም ኣለዉ። ምሉእ ትሕዝትኡ ሄኖክ ፍረሚካኤል ከቕርቦ እዩ። ኣብ ኣሜሪካ ዝቕመጡ ግዱሳት ኤርትራውያን መንእሰያት ፕሮጀክት ኦሮታ በጊሶም ብዘካየድዎ ጎስጓስ ዝኣከብዎ ኣስታት 36,000 ዶላር ዝዋግኡ መሳለጥያታት ትምህርቲ ንኮሌጅ ሕክምና ኦሮታ ብሓገዝ ከም ዘበርከቱ ዲን እቲ ኮሌጅ ፕሮፌሰር ዓንደማርያም ገብረሚካኤል ሓቢሩ። እቲ ሓገዝ ኣብ ዝተፈላለያ ክፍላተ ሃገራት ኣሜሪካ ማለት ዋሽንግተን ዲሲ፣ ሲያትል፣ ዳላስ፣ ሂውስተንን ቴክሳስን ዝቕመጡ ኤርትራውያን መንእሰያት ኣብ ውሽጢ ኣስታት 2 ዓመታት ዝኣከብዎ ኮይኑ፣ እቲ ፕሮጀክት ኣብ ምድንፋዕ ተራ ኤርትራውያን ማሕበረ ኮማትን መንእሰያት ህግደፍን ኣብ ኣሜሪካ ወሳኒ ምንባሩ እቶም መንእሰያት ናብቲ ኮሌጅ ኣብ ዝለኣኽዎ ደብዳቤ ገሊጾም። እዚ ዓብዪ ሓገዝ እዩ ነቲ ዝገበርዎ። ኣምሳዩ እኳ ደኣ ኣብዚ እዋን እዚ እንታይ ኢሎምና ኣለዉ? እዚ ገጽ እዚ ናይቲ ፕሮጀክት ወዲእና ኣለና፣ ካብ ሕጂ ንኔው እንታይ ክንገብር ኣለና ሓብሩና ኢሎምና ስለ ዘለዉ፣ ንሕና ድማ እቲ ካልእ ፍልይ ዝበለ ፕሮጀክት ከነዳልወሎም ኢና። እዚ ድማ እንታይ እዩ? ቀዳማይ ነገር እቲ ደቅና እቲ ዘለዎም ሓላፍነት ዘሰክሞም ኩነታት ይፍጠር። ኣብ ርእሲኡ ድማ ንሕና እቲ ሓገዝ ንረክብ ማለት እዩ። እዚ ኣዝዩ ጠቓሚ እዩ። ስለዚ ምስዚ እቲ ህዝቢ ጥራሕ ዘይኮነ ወይ ድማ እቶም ደቅና ዝገበርዎ ጎስጓሳት ዝገበርዎ ብሓገዝን ብናይ ሓልዮትን ናይ ኤሪትሪያን ኤምባሲ ኣብ ዋሽንግተን ከምኡ እውን YPFDJ ነቲ ነገር ንምትብባዕ ኣኼባታት ኣብ ምጽዋዕ ዝገበርዎ ጎስጓስ እውን ክምስገን ዝግባእ እዩ። እዚ ድማ ቀጻሊ እዩ። ዲን ኮሌጅ ሕክምና ኦሮታ ፕሮፌሰር ዓንደማርያም ገብረሚካኤል ነቲ ሓገዝ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እቲ ኮሌጅ ስርዓተ ትምህርቱ ብኤሌክትሮኒካዊ ኣገባብ ዝተሰነየ ስለ ዝኾነ፣ እቲ ሓገዝ ኣብ ምሕያል መስርሕ ምምሃርን ምስትምሃርን ኣገዳስነቱ ዕዙዝ ኣብ ርእሲ ምዃኑ፣ ነፍሲ ወከፍ ክፍሊ ወናኒት ፓወር ፕሮጀክተር ክትከውን ዘኽእል ምዃኑ ኣብሪሁ። ኣዝዩ መልእኽቲ ኣለዎ። ቀዳማይ እንታይ እዩ? ከምኡ ዝኣመሰለ ምንቅስቓስ ምግባር ነቶም ደቅና ሓላፍነቶም የዘክሮም፣ ተወዲቦም እቲ ተኻፈልቲ ናይቲ ዝግበር ዘሎ ጻዕርታት፣ ዝግበር ዘሎ ግስጋሴ ክኾኑ ከለዉ፣ ንዓቶም እውን ዝያዳ ናብ ሃገራዊ ድፍኢት ኣምጺኡ ኣብ ስራሕ ከም ዝነጥፉ፣ ንቑሓት ከም ዝኾኑ ይገብሮም። እዚ ብሓደ ሸነኽ ክንሪኦ ኣይግብኣናን። ሓቂ እዩ፣ እቲ ዝመጸና ኣቑሑ ኣዝዩ ይጠቕመና እዩ። እሱ ኣይኮነ ግን እቲ ቀንዲ። ደቅና ኣብኡ ዘለዉ ተወዲቦም ምስቲ ዘሎ ንጥፈታት ሃገሮም ክኸዱ ከለዉ ኣዝዩ ንዓቶም ፍናን ሂቦም፣ እቲ ክገብርዎ ዝኽእሉ ድማ ይእመተሎም ማለት እዩ። ኣብ ወጻኢ ዝቕመጡ መንእሰያት ተወዲቦም ከምዚ ዓይነት ተበግሶ ምውሳዶም ምስ ሃገሮም ንዘለዎም ጥቡቕ ርክብ ዘርኢ እዩ ዝበለ ፕሮፌሰር ዓንደማርያም፣ እቶም መንእሰያት ነቲ ሓገዝ ብዝለዓለ ክቕጽልዎ ምዃኖም ምግላጾም ምስጋንኡ ኣቕሪቡ። ካብ ግዜ ናብ ግዜ ኣብ ዕቤት ትምህርቲ ለውጢ ንምምጻእን ብሉጻትን ተወዳደርትን ዜጋታት ንምፍራይን ኣቐዲሙ ሞያዊ ብቕዓት መምሃራን ክሕይል ወሳኒ እዩ። ኣህጉራዊ መዓልቲ መምህራን ድማ ነዚኣ ተዘኻኽር። እዛ ዕለት እዚኣ ሎሚ ዓመት ብደረጃ ሃገር ኣብ ዞባ ጋሽ ባርካ ተዘኪራ። ነዚ ኣመልኪቱ ኣካል መብራህቱ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣህጉራዊት መዓልቲ መምህራን፣ መምህራን ንብሉጽ ዓይነት ትምህርቲ መሪሕ ተራ ይወስዱ ብዝብል ቴማ ብደረጃ ሃገር ብ5 ጥቅምቲ ኣብ ከተማ ባረንቱ ተዘኪራ። ኣቦ ወንበር ማሕበር መምህራን ኤርትራ ኣቶ ኢሳቅ ወልደገርጊሽ ኣብ ዘስምዖ ቃል፣ ማሕበር መምህራን ኣብ ዝሓለፈ ዓመታት ንዘካየዶ ንጥፈታት ድሕሪ ምዝርዛር፣ መዓልቲ መምህራን ኣቐዲሙ ኣብ ከተማ ኣስመራ ጥራይ ተደሪቱ ክዝከር ምጽንሑ፣ ካብ ዝሓለፈ ክልተ ዓመታት ጀሚሩ ግን ኣብ ዞባታት ይዝከር ምህላው ብምጥቃስ፣ ዝኽሪ መበል 17 መዓልቲ መምህራን ዓለም ኣብ ከተማ ባረንቱ ምዝካሩ ናቱ መርኣያ ምዃኑ ኣብሪሁ። ኣብ ሃገርና ብፍላይ ኣብ ዝርጋሐ ትካላት ትምህርትን ምስሳን መምህራንን ተበጺሑ ዘሎ ደረጃ ልዑል ምዃኑ ዝሓበረ ኣቶ ኢሳቅ፣ ብድሕሪ እዚ ዝመጽእ ብሉጽ ዓይነት ትምህርቲ ምርግጋጽ ከም ዝኾነ፣ ነዚ ድማ ማሕበር መምህራን ምስ ሚኒስትሪ ትምህርቲ ተዋሂዱ ኣበርቲዑ ክሰርሕ ምዃኑ ብምርግጋጽ፣ መምህራን ክብሪ ሞያኦም ንምዕቃብ ብኣርኣይነት ክሰርሑ ኣዘኻኺሮም። ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም፣ ኣብ ዕቤትን ምዕባለን ሃገር ደረጅኡ ዝሓለወን ብቑዕን ስርዓተ ትምህርትን ልዑል ኣፍራይነት ዘለዎ ዓቕሚ ሰብን ወሳኒ ግደ ከም ዘለዎ ብምምልካት፣ ማሕበር መምህራን ሞያዊ ብቕዓት መምህራን ንምሕያል ኣበርክትኡ ከዕዝዝ፣ ምምሕዳር ዞባታት ንመምህራን ንዝገብርኦ ዘለዋ ደገፍ ብስም ሚኒስትሪ ትምህርቲ ኣመስጊኑ። ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓምድ ብወገኑ፣ መምህራን ተወዳደርቲ ዜጋታት ኣብ ምህናጽ ንዘካይድዎ ዘለዉ ጻዕሪ ብምምጓስ፣ ምምሕዳሩ ኣብ ጎኒ መምህራን ብምዃን ምትሕብባሩ ብዝለዓለ ክቕጽሎ ምዃኑ ኣነጺሩ። ኣብቲ ኣጋጣሚ፣ ጸሓፊ ህግደፍ ኣብ ዞባ ጋሽ ባርካ ኣቶ ረዘነ ኣዶናይን ሓላፊ ሃኮስኤ ጨንፈር ዞባ ጋሽ ባርካ ኣቶ ዓብዱ ሳልሕን ብምኽንያት ዓለማዊ መዓልቲ መምህራን ናይ ደገፍ ቃል ኣስሚዖም። ነበርቲ ምምሕዳራት ከባቢ ኩብኩብ፣ ቃምጨዋን ሮራ ትብዓትን ኣብ ልምዓት ጀራዲን ተዋፊሮም ውሕስነት መግቢ ንምርግጋጽ ጻዕሮም ከሐይሉ ኣመሓዳሪ ንኡስ ዞባ ኣፍዓበት ኣቶ መሓመድ መሓመድ ኖር ምስኦም ኣብ ዝገበሮ ኣኼባ ኣዘኻኺሩ። ኣቶ ኣሕመድ ኣስዒቡ፣ ኣብዚ ዝሓለፈ ዓመታት ናጽነት ዝተሳለጡ መደባት ልምዓት ድልዱል ባይታ ንዝበረኸ ውጽኢት ኣንቢሮም ከም ዘለዉ ብምሕባር፣ ህዝቢ ተጠርኒፉ ንዝተዋደደ ትካላት ማሕበራዊ ኣገልግሎት ብዝግባእ ክጥቀመሉን ጸጥታ ከባቢኡ ኣብ ምውሓስ ክነጥፍን ጸዊዑ። ንርሑቕ ከባቢታት ቀዳምነት ሂቡ ክትግበር ብዝጸንሐ መደባት ልምዓት፣ ድሮ ኣብ ሓውሲ ከተማታትን ገጠራትን ዘበናዊ ኣብያተ ትምህርቲ፣ ጽሩይ ዝስተ ማይን ትካላት ጥዕናን ተዋዲዱ ኣገልግሎት ይህብ ምህላው ዝገለጸ ኣቶ ኣሕመድ መሓመድ ኖር፣ ኣብ ምምሕዳራት ከባቢ ናሮ ተብዓት ሕርሻዊ ንጥፈታት ብሰፊሑ ንምትእትታው ብውሕጅ ዝብሕጎግ ዘሎ ጀራዲን ንምድሓን ክስራሕ ምዃኑ ኣብሪሁ። እቶም ነበርቲ ብወገኖም፣ መንግስቲ ጸገማት ህዝቢ ንምፍታሕ ብዝገብሮ ዘሎ ቆላሕታ ብምምጓስ፣ ህዝቢ ከም ቀደሙ ውዳቤኡ ብምሕያል ኣብ ዝካየድ ዳግመ ህንጻዊ ስራሓት እጃሞም ንምብርካት ድሉዋት ምህላዎም ኣረጋጊጾም። ነበርቲ ናሮ ተብዓት ኣቶ እድሪስ ስዒድ ሓምድ፣ ነባሪ ቃምጨዋ ኣቶ ዑመር ሳልሕን ነባሪ ኩብኩብ ኣቶ ዑስማን ማይ በይቶትን ብወገኖም፣ ካብ በረኽቲ ጎቦታት ዝፈሱ ወሓይዝ ብግቡእ ንምእላይ ደገፍ መንግስቲ ከይፍለዮም፣ ከምኡውን ኣብ መስርሕ ምጥርናፍ ዝርከባ ዓድታት ኣገልግሎት ጥዕናን መስመር መጓዓዝያን ክዋደደለን ዝብልን ካልእ ርእይቶታት ኣቕሪቦም። ጽጉማት ስድራ ስውኣትን ኣለይቲ ዘኽታማት ስድራ ቤታትን ኣለሊኻ ብዝመረጽዎ ብንግዲ ወይ ብጥሪት ናይ ምጥያስ መስርሕ ኣብ ህይወቶምን መነባብሮኦምን ዝምስገን ኣስተዋጽኦ ይርከቦ ከም ዘሎ ጨንፈር እቲ ሚኒስትሪ ኣብ ንኡስ ዞባ ሰገነይቲ ሓቢሩ። ብጥሪት ዝተጣየሳ ወይዘሮ ወርሓቱ ሞጎስን ወይዘሮ ኣልማዝ ገብረኣምንን ንኤሪና ኣብ ዝሃብኦ ርእይቶ፣ ዝተገበረለን መጣየሲ ኣብ ምቅላል ጸገመን ልዑል ተራ ከም እተጻወተ ብምምልካት፣ ስለቲ ዝተገበረለን ደገፍ ኣመስጊነን። ወይዘሮ ቅዱሳን ፍስሃየን ኣቶ ሓድሽ መሓርን ብወገኖም፣ ብዝረኸብዎ ዕድል ደረጃ መነባብሮኦም ከመሓየሹ ኣበርቲዖም ከም ዝጽዕሩ ኣረጋጊጾም። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ሰገነይቲ ኣቶ ስብሃት ለኣብ ወልደገርጊስ ኣብ ዝሃቦ ሓበሬታ፣ ብኸምዚ ኣገባብ ንዝተጣየሳ ስድራ ቤታት ምክትታል ከም ዝግበረለን ብምጥቃስ፣ ኣቐዲመን ዝተጣየሳ ኣብ መነባብሮአን ርኡይ ለውጢ የምጽኣ ብምህላወን እቲ መስርሕ ዕዉት ምዃኑ ኣብሪሁ። ብ6 ጥቅምቲ ኣብ ከተማ ሊዝበን ፖርቱጋል ኣብ ዝተኻየደ ጉያ መሮር ፍርቂ ማራቶን ኤርትራውያን ኣትለታት ጎይትኦም ክፍለን ተኽለማርያም መድሕንን ብቕደም ተኸተል ካልኣይን ሳልሳይን ወጺኦም። ኣብቲ ብሮክ ኤንድ ሮል ዝፍለጥ 13.1 ማይል ወይ 21 ኪሎ ሜትር ዝሸፈነ ውድድር ብ1 ሰዓትን 19 ካልኢትን ቀዳማይ ዝወጸ ሻምፒዮን ኣህጉራዊ ውድድር ፍርቂ ማራቶን 2010 ኬንያዊ ዊልሰን ኪፕሮፕ ብናይ ግዜ ክብረ ወሰን ናይቲ ቅድም ብሓንቲ ካልኢት ብምምሕያሽ ሓድሽ ክብረ ወሰን ሒዙ። ኤርትራውያን ኣትሌታት ድማ ካብቲ ኬንያዊ ኣትሌት ብውሑዳት ካልኢታት ድሒሮም ተኸታቲሎም ብምእታው ተሸለምቲ ብሩርን ነሓስን መዳልያታት ኮይኖም። ዝኸበርኩም ተኸታተልቲ፣ ኣህጉራዊ ዜናታት ሒዝና ድሕሪ ዝሓፀር መሰጋገሪት ክንምለሰኩም ኢና።